ሰላም ደቂ ዓበይቲ፣ ሃመይ ትኾን? ኣናታሊ ሎማዓንቲ ደማ ሃምቲ ልሙድ ግድስ ትብለልኹም ሓበሬታታት ተመሊሰ መፅእ እኒኹ። ሎማዓንቲ ንሪኦም ፕሮግራማትና ሓደ ኣብ መቐለ ክልተ ህፃውንቲ ብኢድ ሰብ ሞይቶም እኒኦ። እዚኦም እንታይ እዮም ብሓደ ኮይና ንሪኦ ክኾን እዩ። ሓደጋ መኪና ድማ ኣጋጢሙ እኒኦ። እዚ ላበይ ኣጋጢሙ እዩ ብሓደ ኮይና ንሪኦ ክኾን እዩ። ቻናል ንድሕር ሓደሽ ኮንኩም ሰብስክራይብ ገርኩም ደቂ ዓበይቲ፣ ቪድዮ ድማ ላይክ ምግባር ጀምሩ ኢኹም። ላና ሎማዓንቲ ቪድዮና። ሓደ መሕዘን ዜና ንጅምር ዘለና ደቂ ዓበይቲ፣ ብጣዕሚ ዘሕዝን። ኣብ ምስሊ ከም ትሪእዎ ኣለኹም ናብራ ተመዛበልቲ ዞባ ምዕራብ ትግራይ እዚ ምስሊ ኣብ ሕፃፅ ይርከብ እዩ ኢሉ ኣሎ። እዞም ወላዲ ምልክት ኣብ ኩሉ ከባቢታት ንዝርከብ ህዝቢ ዞባ ምዕራብ ትግራይ ብሓፈሻ ንተመዛበልቲ ስደተኛታት ተጋሩ ዝውክሉ እዮም። ህዝብና ኣብ ሰላሕታ ይፀንት ኣሎ ኢሉ ኣሎ። ብጣዕሚ እዩ ዘሕዝን። እዞም ኣቦ ከም ትሪእዎም ኣለኹም ኣብዚ ምስሊ ጥሜት እዮም ሃም ዝኾይኖም እኒአው። ህዝብና ካብ ኲናት ዝተረፈ ህዝቢ፣ እዚ ድማ ብጥሜት ከም ትሪእዎ ኣለኹም ይህሰ ኣሎ። እዞም ኣቦ ትሪእዎ ኣለኹም ኣዕፅምቶ ይረአ ኣሎ እዩ። ጥሜት ኢና ሃም ዝኾይኖም እኒአው። ህዝብና ብሰላሕታ ኢልና ንፀንት ኣሎ። ኩልና ብዝተኻእለና መጠን ንገብሮ ሓገዝ ታልና ሓገዝ ክንገብር ድማ ኣነ ብዚ ወገን ክላወ ይደሊ። ኣብ ድማ ሓደ ብጣዕሚ መገረም ዜና እኒኦ። እዚ ዜና እዚ እንታይ እዩ ደቂ ዓበይቲ? እዞም ጫት ተጠቀምቲ ዝኾኑ ሰባት መሕዘኒ ዜና እኒኦ። እንታይ ኢሉ ኣሎ? ጫት ምቕሓም 10,000 ቅርሺ ዘቕፅዕ ሕጊ ወፂኡ እኒኦ ኢሉ ኣሎ። ብትራንስፖርት መጓዓዝቲ ውሽጢ ጫት ምጥቃም ልኽልኽል ሕጊ ድማ ደንቢ ተዘጋጅዩ እኒኦ። ኣዲስ ኣበባ ከተማ ትራንስፖርት ቢሮ ዝተዘጋጀየ እዚ ደንቢ እዚ ኣብ ናይ ህዝቢ ትራንስፖርት ተርሚናል ኣልኮል ምስታይ፣ ኣልኮል ዝሰተዩ፣ ጫት ልቕሕሙ፣ ሲጋራ ዘጭሱ ሰራሕተኛታት እዞም በዓል ናይ ዝቐፅዕ ሕጊ ኢሉ ወፂኡ ኣሎ። ኣብዚ ናይ ተርሚናል ኣገልግሎት ደሞ ኣልኮል፣ ሲጋራ ምስታይ፣ ዝጥቀሙ፣ ለጭሱ፣ ጫት ልቕሕሙ ሰባት ድማ ፅቡቕ ምግባር ተቓራኒ ብልብል ነገር ገይርካ ተባሂሉ 10,000 ቅፅዓት ሃም ንቕፃዕ እዩ ለሓድሽ ወፂኡ እኒኦ ዜና ዝግለፅ ኣሎ። ንኻልኣይ ግዜ ጥፋተኛ ኮይኑ ዝተገነየ ድማ ሙሉእ ስርሑ ከቋርፅ። ብተመሳሳሊ ድማ ማንኛውም ናይ ተርሚናል ኢንተርፕራይዝ ኣባል በዓል ናይ ዝኾነ መታወቂያና ዩኒፎርሙ ሙሉእ ክዳኑ ኣብ ስራሕ እሱ ገይሩ እንድሕር ተጠቒሙ፣ ሽጋራ ጫት ተጠቒሙ ክቕፃዕ ከም ዝኾነ እዩ። እዚ ደንቢ እዚ ድማ ኣገዳዲ ኩነታት ተባሂሎም ካብ ዝተፀርሑ ድማ ናብ ተርሚናል ኢንተርፕራይዝ ውዕልኡ ንምቁራፅ ብመግለፃ ፅሑፍ ከፍልጥ ኣገልግሎት ከቋርፅ ከም ዝኽእል ድማ የመላኺቱ እኒአና። ጫት ሽጋራ ዝጥቀሙ ሰባት ነገር እዚ ስምዕዎ ኢኹም። ድሓረ ከቢድ ጉዳይ ከይመፀኩም እና 10,000 ክትቕፅዑ ደስ በሃሊ እዩ። ብቻ ሓሪፍ ጅማረ እዩ። ብምቕፃል ድማ ደቂ ዓበይቲ ሓደ ብጣዕሚ መገርም ዜና እኒኦ። እዚ እንታይ እዩ? ተኣምር እዩ። 8.9 ኪሎ ግራም ዝምዘን መጥባሕቲ ሕበጥ ኣብ ፍረ ሰማእታት መባእታዊ ሆስፒታል ተኻይዱ። ኣብ መባእታዊ ሆስፒታል ፍረ ሰማእታት ሓውዜን ንሓንቲ ኣዶ 8.9 ኪሎ ግራም ዝምዘን ሕበጥ ብመጥባሕቲ ከም ዝወፀላ ነቲ መጥባሕቲ ዘካየደ በዓል ሞያ ክኢላ መጥባሕቲ ኣይተ ተኽለማርያም ተስፋማርያም ንርክብ ሓበሬታን ከተማ ሓውዜን ገሊፆም። እታ መጥባሕቲ ዝተገበረላ ኣዶ ወይዘሮ ብርኽቲ ገብረስላሴ እትበሃል ጓል 32 ዓመት እንትኾን ኣዶ ክልተ ውላድ እያ። ካብ ጣብያ ቆራሮ ጥዕና ጣብያ ቆራሮ ሪፈር ተባሂላ ዝመፀት ከም ዝኾነት እውን ሓበሬታ የመልክት። እዛ ኣዶ ን10 ዓመታት ዝኣክል እቲ ሕበጥ ኣብ ከብዳ ከም ዝፀንሐ ዝገለፀት፣ እቲ መጥባሕቲ ዘካየደላ በዓል ሞያ ኣብቲ ሆስፒታል ከምዚ ዓይነት መጥባሕቲ ቅድሚ ሕዚ ይካየድ ምንባሩ ግን ናይዚ ዝተፈለየ ዝገብሮ ኣዝዩ ዓብዪ ማለት 8.9 ኪሎ ምዃኑ፣ እታ ኣዶ ናይ 3 ወርሒ ነፍሰ ጡር ምዃና እዩ ይብል እቲ በዓል ሞያ ገሊፁ። ድሕሪ እቲ መጥባሕቲ እቲ ፅንሲ ኣብ ፅቡቕ ኩነታት ምህላውን ካብ ሕማም ነፃ ከም ዝኾነን እቲ ምርመራ ናብ ሪፈራል ሆስፒታል ዓይደር ተላኢኹ ከም ዝተረጋገፀ እቲ በዓል ሞያ ምግላፁ ፀብፃብ ሓበሬታ ርክብን ከተማ ሓውዜን የረድእ። ኮሙኒኬሽን ከተማ ሓውዜን። ብጣዕሚ እዩ ዝገርም፣ ብጣዕሚ እዩ ዝገርም ደቂ ዓበይቲ፣ ብጣዕሚ እዩ ዝገርም። እና እዛ ኦፕሬሽን ተገይርላ ዝተባህለት እኖና እዚኣ እያ። ሓፍትና 32 ዓመት ዝተባህለት ዶክተር ድማ እዚ እዩ ዝወፅእ ዝተባህለ ካብ ነብሳ ዝሕጥ እዚ እዩ። ብጣዕሚ ዓብዪ ትሪኦ ኣለኹም። 8.9 ኪሎ ማለት ብጣዕሚ እዩ ብዙሕ። ብጣዕሚ እና እግዚኣብሔር እንኳዕ መሓራ፣ እንኳዕ ብሰላም ኦፕሬሽን እዚ ጀሚሩ ውድእ ገበራ እግዚኣብሔር ኣምላኽ። ኣሞ ድማ ካብቲ ዝቐፀለ ካብዞም ስደተኛታት ኣሕዋትና ዝቐፀለ ሓደ ዜና እንታይ እዩ? ኣታ በጃኹም ዝከኣለኩም ነዚ ህዝቢ ብፅሕሉ። ሕንፃፅ ተመዛበልቲ ሲኦል ኮይና ትሕጦም ኣላ። ተመዛበልቲ ምዕራብ ከም ቆፅሊ ይረግፉ ኣለዉ። ኣብዚ ምስሊ ከም ትሪኦ ኣለኹም ኣቦታትና እዚኦም ኣኖታትና ብጥሜት እዮም ሃም ዝኾይኖም እኒአው። ዝተኻልና መጠን ሓግዝ ንገር። ብጣዕሚ ዘሕዝን ህዝብና ብጥሜት ይሃልቕ ኣሎ። ኣብዚ ድማ ብምቕፃል ሓደ ሓበሬታ እኒኦ ክነግረኩም። ሓበሬታ እዞም ኣብ ታሕቲ ዘለዉ ወገናትና ካብ ወረዳ ራያ ዓዘቦ ንስዑዲ ዓረብ ብደላሎ ተታሊሎም እናመርሑ ሎሚ ዕለት 4 ወርሒ 9 2017 ዓመተ ምህረት ከባቢ ሰዓት 9 ተታሒዞም ኣብ ፖሊስ ጣብያ ወረዳ ሓንጣሎ ከም ዘለዉ ተሓቢሩ። ስለዚ ቤተሰብ እዞም ወገናት ከይትጨናነቑ ነባፅሐሎም ዝብል ሓበሬታ በፂሑና ኣሎ። ስደት ብሓባር ንከላኸል ፈጣሪ ዕድል ይፍጠር። እዞም ህፅሮም ለኹም ህፃውንቲ እዮም። ብጣዕሚ እዮም ቆልዑት እኒው። ብጣዕሚ ዝገርም፣ ብጣዕሚ፣ ብጣዕሚ ዝገርም። ደቂ ዓበይቲ ሰብ ትግራዋይ እንታይ እዩ ኮይኑ ፈትዩ ዝሽካህን እዚ ኣነ እንድዒ ክርደኒ ይኽኣለይ። ብምቕፃል ድማ ናብዚ ሓደጋ መኪና ርኹም ንኣቲ ኣለና። ካብ መቐለ ናብ ሽረ ሰባት ኣሳፊራ ትጓዓዝ ዝነበረት ኣውቶቡስ ሓደጋ ምውዳቕ ኣጋጢምዋ። ሎሚ ሶኒ 4 ግንቦት 2017 ዓመተ ምህረት መቐለ ንሽረ እንዳስላሴ ሰባት ኣሳፊራ ትጓዓዝ ዝነበረት ኣውቶቡስ ኣብ ከተማ ውቕሮ መውፅኢ ሽረ ተገልቢጣ ኣብ ተሳፈርቲ ቀሊል ጉድኣት ኣብፂሓ። ኣብቲ ሓደጋ ቀሊል ጉድኣት ዝበፅሖም ወገናትና ናብ ሕክምና ተወሲዶም ኣለዉ። መንቀሊ እቲ ሓደጋ ብንፁር ንምፍላጥ ፖሊስ ትራፊክ ከተማ ውቕሮ ኣብቲ ቦታ ተረኺቡ ምፅራይ ቀፂሉ ኣሎ። ህይወት ኣሽሓት ዝቐዝፍ ዘሎ ሓደጋ ትራፊክ ድሕንነት መኻይን ምሕላውን ፍጥነት ምቁፅፃርን ንከላኸል ይግባእ። ከም ትሪእዎ ኣለኹም እዩ እዚ መኪና ሓደጋ፣ እዛ መኪና ከምዚ ኢላ ተገምጢላ። እዚ ናይ ውሽጥና እዛ መኪና እዩ፣ እዚ ብደገ እዩ፣ ውሽጣ ናታ መኪና እዩ እዚ። ከምዚ ኢላ ተገምጢላ እዛ መኪና። ብጣዕሚ መሕዘኒ ብጣዕሚ ማለት እዩ። መቕፀል ድማ ደቂ ዓበይቲ ላውትና ሎማዓንቲ ሞይቶም ንልኾኹም ሰባት ህፃውንቲ ቆልዑ እናኣትለና ህፃውንቲ ብኢድ ሰብ ህይወቶም ሓሊፉ። ኣብ ከተማ መቐለ ኣብ ሰሙን እዚ ብተኸታታሊ ክልተ ሰባት ራእይ ህፃውንቲ ብኢድ ሰብ ህይወቶም ሓሊፉ። ህፃን በርደይ ተጫዋቲ ጋንታ ሪ ኮይኑ ብማርያም ጉንበት ርእሱ ብእምኒ ተወቂዑ ደም ንውሽጢ ፈሲስዎ እዩ ህይወቱ ሓሊፉ። ህፃን ሪቨን ተጫዋቲ ጋንታ ሃፀይ ዮሃንስ ማለ ብካራ ተወጊኡ እዩ ህይወቱ ዝሓለፈ። ክልቲኦም ኣብ ሰሙን ውሽጢ እዮም ተቐቲሎም። እቲ ዘሕዝን ክሳብ ኸዚ ኣብያተ ትምህርቲ ኾነ በቢመንደሩ ዝፍር ባእስታት መንግስቲ ኣካላት ፀጥታ ዓበይቲ ዓድን ወለድን ከም ዓብዪ ነገር ሓዝዎን። ክሳብ ኸዚ ዘለኒ ሓበሬታ ከም ማይ ወይኒ ዝብል ኣምሳላ ቤት ትምህርቲ እኳ ብሰንኪ ናይ ሰፈረ ጉጅለ ባእሲ ብስሩዕ ተምሃሮ ኣይመሃሩን ዘለዉ። ሰሙናት ተዓፅዩ ዝሓለፈ ቀሊል ይኾነ። እዞም ሰብ ብሕልሚ ህፃውንቲ ኣብ ዓብዪ መድረኽ ሪኦም እዞም ሰባት ክሪኦም እናተሃንጠኹ ሕልሞም ተኸሊፉ ብዙሓት ህፃናት ኣደዳ ፍርሒ ስግኣት ንወለዶም መተዓብቶም ሓዘን ገዲፎም ይሕዝን እዩ። ንቤተሰብ መተዓብትን ደቂ ጋንቶምን ፅንዓት ይሃብኩም። እዞም ህፃውንቲ ዝተባህሉ ቆልዑት እዚኦም እዮም። እዚ ሪቨር ዝተባህለ እዩ። ብካራ ተወጊኡ ዝሞተ እዩ። እዚ ድማ እዚ ብእምኒ ተወቂዑ ዝሞተ እዩ እና ክልቲኦም መንግስቲ ሰማይ ተዋርሶም ገና ትሕቲ 17 ዓመት እዮም ነይሮም። እዚ ቀይሕ ፃዕዳ ክዳን ገይሩ ኣሎ እዚ ሪቨር ዝበሃል 17 ዓመቱ ምዕባይ ሓዊ ድማ እኒአዎ እዩ። እዚ ብካራ ተወጊኡ ሞይቱ ዓብዪ ሓዊ ድማ ሕክምና ይኣትዩ ሕክምና እናተገበረሉ ነይሩና ብጣዕሚ ዝሕዝን ገና 20 ዓመት እኳ ዘይመልኦም ኩዕሾ ተጫወቲ እዮም። ብጣዕሚ እዮም ጎበዛት ነይሮም። ብዙሕ ተስፋ ነይሮም ዓዲ ንምቕያር ነገር ግን ይኾነ ፈጣሪ የማናይ ይቀበሎም። ንቤተሰቦም ንፈተውቶም ድማ ፅንዓት ይሃቦም ክብል ይደልና። ብጣዕሚ መሕዘኒ ብጣዕሚ ከቢድ ኩነታት ኢና ንግና ደቂ ዓበይቲ። ደቂ ዓበይቲ እናሃምራኹም እዞም ህፃውንቲ ቆልዑት እዚኣቶም ብኢድ ሰብ እዮም ሞይቶም እኒኦ። እቲ ብእምኒ ተወቂዑ ሞይቱ ድማ ብካራ ተወጊኡ ሞይቱ እኒአና። ህይወትና ንምቕያር ክንዲ ላዕሊ ታሕቲ ማል ብሰብ እናተኣስና ብሰብ እናሓዘንና ከምዚ ምግባር ኣድላይ ይኾን ኢና። ሎማዓንቲ ቪድዮና ደቂ ዓበይቲ እዚ ይመስል ነይሩ። ፕሮግራምና ከም ፈተኹም ተስፋ ይገብር። ብቐጻሊ ቪድዮ ሽካም ጋና ሰብስክራይብ እናገበርኩም ጽንሑ ኢኹም። ላይክ ድማ ግበሩ ኢኹም። እዚ ቪድዮ ብለልኹም ይመችኹም።